ሰላም ሰላም፣ ከመይ ትኾኑ ክቡራትን ፍቱዋትን ተኸታተልቲ እዚ ቻናል? ንሎሚ እውን ከምቲ ልሙድ ሓደ ብጣዕሚ ዝፈትዎ ውላዱ ብፖሊስ ዝሰኣነ ኣቦ ነቲ ፖሊስ ሕነ ዝፈድየሉ መንገዲ ዝትንትን ሓቀኛ ዛንታ ሒዘልኩም መፂአ ኣለኹ። ነዚ ቻናል ሓደሽቲ ዝኾንኩም ሳብስክራይብ ክትገብሩ እንዳተላበኹ ድማ ሰናይ ምክትታል ክኾነልኩም ይምነ። ኩሉ ነገር ቅድሚ ምጅማሩ ከም ወትሩ ሰላማዊ ትርኢት እዩ ነይሩ። ኣብቲ ናይ ኦሃዮ ማእኸላዊ ደጋዊ ክፍልታት ስድራ ቤት ሂንተን ከም ኩሉ ተራ ስድራ ቤት ክነብሩ እዩ ድልየቶም ነይሩ። ሮድኒ ሂንተን ጁኒየር ንነዊሕ ዓመታት ምስ ውሽጣዊ ድቃስ ዝኸልእ ስቓይ እዩ ዝቃለስ ነይሩ። እቶም ኣብ ዙርያኡ ዝነበሩ ሰባት ሳሕቲ ጥራይ እዮም ዝርእይዎ ነይሮም። ሮድኒ ሂንተን ጁኒየር ምስቲ ጸሊም ጽላለ ወይ ከዓ ባይፖላር ዲስኦርደር ዝበሃል ናይ ስነ ኣእምሮ ሕማም ይቃለስ እዩ ነይሩ። እዚ ሕማም እዚ ሓደ መዓልቲ ንሰማይ ዘብጽሕ ናይ ሓጎስን ጸዓትን ስምዒት፣ ጽባሒቱ ከኣ ናብ መዓሙቕ ጸልማትን ተስፋ ምቑራጽን ዘውርድ ተለዋዋጢ ስምዒት ዝፈጥር ሰይጣናዊ ሕማም እዩ። ኣብ 2024 እቲ ናይ ስነ ኣእምሮ ሕማሙ ናብ ዝለዓለ ጠርዚ ምስ በጽሐ ናይ ሕክምና ሓገዝ ክረክብ ተገደደ። ብቑዕ ምርመራ ምስ ገበረ ድማ እቶም ሓኻይም ብርቱዕ ዝኾነ ናይ ስነ ኣእምሮ መድሓኒታት ክወስድ ኣዘዝሉ። እዞም መድሓኒታት እዚኦም ኣእምሮ ዘርግኡ መድሓኒታት እዮም ነይሮም። ግናኸ ኣብ ውሽጢ ኣእምሮ ሮድኒ ኩሉ ግዘ ሓደ ስግኣት ነይሩ እዩ። እዞም ደቀይ ኣብ ዘየተኣማምን ዓለም እንታይ ክኾኑ እዮም ዝብል ጭንቂ እዩ ነይርዎም። ሮድኒ ሂንተን ጁኒየር ንገዛእ ርእሱ ዘይኮነ ዝጭነቕ ነይሩስ ንስድርኡን ብፍላይ ከዓ ነቶም ፍረ ከርሱ ዝኾኑ ደቁ እዩ ዝጭነቕ ነይሩ። ብፍላይ እቲ ወዲ 18 ዓመት ወዱ ራያን ሂንተን ኣብ ቅድሚ ዓይኒ ኣቦኡ ገና ንእሽቶ ቆልዓ እዩ ነይሩ። ራያን ከም ኩሎም ናይዚ ዘመን መንእሰያት መጻኢኡ ክሃንጽ ዝደሊ ግን ድማ ምስቲ ናይ ጎደናታት ሲኔሳንቲ ጽኑዕ ጸቕጢ ዝቃለስ ዝነበረ መንእሰይ እዩ። ሮድኒ ንወዱ ራያን የፍቅሮ ጥራይ ዘይኮነስ ከም መደገፊ ህይወቱ ገይሩ፣ ዓንዲ ህይወቱ ገይሩ እዩ ዝሪኦ ነይሩ። ከምዚ ኢሉ እናነበረ ከሎ ግን ካብታ ዝፈርሓ ከይወፀ ሓደ መዓልቲ ሕማቕ ነገር ገጠሞ። ሰዓት 9:30 ምሸት ግንቦት 1 2025 ብኣቋጻጽራ ፈረንጂ ስልኩ ጸውዐት። ዝደወለ ፖሊስ ሲነሳንቲ እዩ ነይሩ። ንሮድኒ ደዊሎም ወዱ ራያን ብሰንኪ ዝተሰርቀ መኪና ምኽንያት ኣብ ዝተገብረ ናይ እግሪ ጉያ ብፖሊስ ተተኲሱ ከም ዝተቐተለ ኣርድእዎም። ሮድኒ ሂንተን ጁኒየር ኣብ ዘለዎ ደረቐ። እንታይ ይፍጠር ኣሎ፣ እንታይ ይካየድ ኣሎ ክርድኦ ኣይከኣለን። ኮታስ መላእ ዓለም መላእ ተስፍኡ ጸልመቶም። እቲ ሕማሙ እውን ናብ ክቆጻጸሮ ዘይክእል ጸቕጢ በጽሐ። ፖሊስ ሲነሳንቲ መሊሶም ደወሉ። ዝደወሉ እቲ ወዱ ዝተቐተለሉ ኣግባብ ንክርኢ ናብ ፖሊስ ጣብያ ክጽውዕዎ እዩ። እቲ ምንታይ እቲ ፖሊስ ተኲሱ ክቐትሎ ከሎ ዘርኢ ኣብ ሰውነቶም ዝተገጠመ ቦዲ ካሜራ ነይርዎም እዩ። ስለ ዝኾነ ድማ እቲ ኣብቲ ፖሊስ ዝተኣስረ ቦዲ ካሜራ ዝቐረጾ ቪድዮ ንክርኢ ንሮድኒ ሂንተን ጁኒየር ናብ ፖሊስ ጣብያ ጸውዕዎም። ንጽባሒትኡ ግንቦት 2 2025 ንግሆ ሰዓት 8 ሮድኒ ሂንተን ጁኒየር ምስ ሒደት ናይ ስድራ ቤት ኣባላት ኮይኑ ናብቲ ናይ ምርመራ ክፍሊ ፖሊስ ኣተዎም። ፖሊስ ነቲ ፍጻመ ግልጺ ንምግባር ነቲ ብፖሊስ ዝተቐርጸ ቦዲ ካሜራ ቪድዮ ከርእዮም ወሰነ። እቲ ክፍሊ ጸልማት እዩ ነይሩ። እቲ ስክሪን ተወልዐ። ሮድኒ ንወዱ ራያን ኣብቲ ስክሪን ረኣዮም። ሽዑ ልቡ ብኸቢድ ክትሃርም ጀመረት። ጉያ፣ ኣውያት፣ እቲ ፖሊስ ድማ ብረት ኣለዎ ኢሉ ከእዊ ከሎ ስምዒት ሮድኒ ክቃጸል ጀመረ። ምኽንያቱ ሮዲ ሂንተን ጁኒየር ኣብታ ሰዓት እቲኣ ንውላዱ ክትኮሰሉ ከም ዝኽእል ይፈልጥ ነይሩ እዩ። ከምቲ ዝጠርጠሮ ካብቲ ፖሊስ ጥይት ተተኮሰ። ራያን ክወድቕ ከሎ እቲ ናይ መወዳእታ ምስትንፋስ ወዱ ክሰምዕ ከሎ ኣብ ውሽጢ ኣእምሮ ሮድኒ ዘይተሓሰበ ተኣምር ተፈጠረ። እቲ ወዱ ከም ዝሞተ ዝተነግሮ ሓቂ ነቲ ውሽጣዊ ሕማሙ ፈጺሙ ኣበረኾ። በቲ ዝነበረ ናይ ኣእምሮ ጸቕጢ ሮድኒ ካብቲ ፖሊስ መደብር ክወጽእ ከሎ ዓይኒ ሰብ ኣይረኣየን ነይሩ። ጠበቕኡ ድሒሩ ከም ዝገለጾ ሮድኒ ካብቲ መደብር ፖሊስ ክወጽእ ከሎ ከም ሬሳ ዝሃለኸ ንዝኾነ ሰብ ዘይሰምዕ ኣብ ካልእ ዓለም ዝጠሓለ ሰብ እዩ ነይሩ። እቲ ኣብ ውሽጡ ዝነበረ ስቓይ ምስቲ ሕዚ ገጢምዎ ዘሎ ወደቓ ተደሚሩ ናብ ሓደ ሓደገኛ ስምዒት ተቐየረ። ኣብ ሮዲ ሂንተን ጁኒየር ዘሎ ስምዒት ናይ ወዱ ደም ምምላስ ሕነ ምፍዳይ እዩ። ሮድኒ ንቐታሊ ወዱ ዝኾነ ፖሊስ ጥራይ ኣልሹ ክረክብ እውን ኣእምሮኡ ከሰላስል ኣይከኣለን። ንሱ ዝሓሰቦ ሕነ ክፈዲ ዝደለዮ ኣብቲ ፈላማይ ዝረኸቦ ፖሊስ እዩ። ሮዲ ሂንተን ጁኒየር ኣብ ሕማቕ ስምዒት ከሎ ኣብ ቅድሚኡ ዝረኸቦ ፈላማይ ፖሊስ ዘይዕድለኛ ላሪ ሄንደርሰን ዝተባህለ ፖሊስ እዩ ነይሩ። ታሪኽ ናይዚ ወዲ 62 ዓመት ኣቦን ሓለቓን ላሪ ሄንደርሰን ክንርኢ ከለና፣ ኣብ ሃሚልቶን ካውንቲ ንነዊሕ ዓመታት ከም ምክትል ሸሪፍ ወይ ከዓ ሸሪፍስ ዲፑቲ ኮይኑ ዘገልገለ፣ ብኩሉ ህዝቢ ከተማ ዝፍቶ ብጣዕሚ ሕያዋይ ሰብኣይ ነይሩ። ቅድሚ ሒደት ኣዋርሕ ጥራይ ካብቲ ናይ መደበኛ ስርሑ ጥሮታ ወፂኡ ነይሩ። ላሪ ሄንደርሰን ጥሮታ እኳ እንተወፀ፣ ንከተምኡ ካብ ዘለዎ ፍቕሪ ዝተለዓለ ግን ፍሉያት ናይ ትራፊክ ድሕነት ስራሕቲ ብወለንትኡ ይሰርሕ ነይሩ። በታ መዓልቲ እቲኣ ድማ ግንቦት 2 ዩኒቨርሲቲ ሲንሰናቲ ናይ ምረቓ መዓልቱ እዩ ነይሩ። ኣሽሓት ተምሃሮን ወለድን ናብቲ ዓብዪ ኣዳራሽ ይውሕዙ ነይሮም። ላሪ ሄንደርሰን ድማ ኣብቲ ማእኸል ጽርግያ ደው ኢሉ ማርቲን ሉተር ኪንግ ኣብ ዝተባህለ ስትሬት ንወለዲ እናሰሓቐ መንገዲ የርእዮምን መካይን የሕልፎምን ነይሩ። ላሪ ሄንደርሰን ሕያዋይ ኣቦ እዩ ነይሩ። ሓጎስ ወለዲ ክርኢ ከሎ ዝሕጎስ ንጹህ ሰብ። ላሪ ሄንደርሰን በታ መዓልቲ እቲኣ ክመውት ምንም ናይ ዕድል ነገር ኣይነበረን። ንሱ ኣብቲ ጉጉይ ግዜ ኣብ ጉጉይ ቦታ ዝነበረ ጅግና ጥራይ እዩ ነይሩ። ሰዓት 1:05 ድሕሪ ቀትሪ ሮድኒ ሂንተን ጁኒየር ነታ መኪንኡ ብሓይሊ እናዘወረ ናብቲ ዩኒቨርሲቲ ጽርግያ ቀረበ። ኣእምሮኡ ተዓጽዩ እዩ ዘሎ። ኣብ ሕማቕ ሕማም፣ ኣብ ሕማቕ ጭንቀትን ሕነ ምፍዳይን እዩ ዘሎ። ኣብቲ ማእኸል ኣስፋልቲ ድማ እቲ ድሙቕ ብጫ ጃኬት ዝተኸድነ ላሪ ሄንደርሰን ደው ኢሉ ረኣዮ። ሮድኒ ነቲ ሰብኣይ ከም ላሪ ሄንደርሰን ኣይኮነን ዝሪኦ ነይሩ። ከምቲ ንወዱ ዝቐተለሉ ምልክት ፖሊስ ገይሩ እዩ ዝሪኦ። ሮድኒ መኪንኡ ደው ኣበለ። ጽርግያ ክሳብ ዝኽፈት ድማ ተጸበየ። ልክዕ መካይን ክንቀሳቐሳ ምስ ተፈቐደለን ነታ መኪንኡ ካብ መጠን ንላዕሊ ነዳዲ ሂቡ ብናይ ዕብዳን ሓይልን ረገጻ። እታ መኪና ብናይ 80 ኪሎ ሜትር ፐር ሃወር በዓል ሰዓት ፍጥነት ንኹሉ መስመር ሰቢራ ብቐጥታ ናብ ላሪ ሄንደርሰን ኣምርሐት። ጥዕና ዘይብሉ ናይ ሮድኒ ሂንተን ጁኒየር መኪና ፍጥነት ዝረኣዩ ካልኦት ሰባት ብኣውያት ቀውጢ ገበርዋ። ላሪ ሄንደርሰን ኣውያት ሰሚዑ ንድሕሪት ክጥምት ከሎ እታ መኪና ኣብ ቅድሚኡ እያ ነይራ። ሰከንድ ጥራይ ነይርዎ። እቲ ጽኑዕ ማህረምቲ ድማ ተሰምዐ። ላሪ ሄንደርሰን ናብ ሰማይ ተደርበየ። እታ መኪና ድማ ናብ ናይ ኤሌክትሪክ ዓንዲ ተላቲማ ደው በለት። እቲ ቦታ ብሓንሳብ ናይ ኲናት ዓውዲ ተቐየረ። ምረቓ ተሪፉ ናይ ሞትን ስንባደን ድምጺ ኣብቲ ከባቢ ዓብለለ። ላሪ ሄንደርሰን ናብ ሆስፒታል ተወስደ። ግናኸ ዝበጽሖ ማህረምቲ ከቢድ ስለ ዝነበረ ምሸት ሰዓት 6 ንስድራ ቤቱ ገዲፉ ህይወቱ ሓለፈት። ኣብ ከቢድ ሓዘን ዘሎ ሮድኒ ሂንተን ጁኒየር ከምልጥ እውን ኣይፈተነን። ኣብቲ ቦታ ከሎ ብፖላዊስ ተታሕዘ። ናብ ቤት ማእሰርቲ ክኣቱ ከሎ እንታይ ይገብር ከም ዝነበረ ፈጺሙ ዘይፈልጥ እዩ ዝመስል ነይሩ። ዓቃቢ ሕጊ ከተማ ሲንሳንቲ ነዚ ቅትለት እዚ ከም ዓቢ ገበን ብምውሳድ፣ እዚ ንፖሊስ ተዓሊሙ ዝተገብረ ናይ ኣሸባርነት ጽልእን ተግባር እዩ ብምባል ናይ ሞት መቕጻዕቲ ወይ ከዓ ዴዝ ፔናልቲ ክውሰደሉ ሓተተ። ነገር ግን እቲ ናይ 2025ን 2026ን ርሱን ክትዕ ቤት ፍርዲ ክጅምር ከሎ ናይ ሮድኒ ጠበቓ ክላይድ ቤኔት ዓበይቲ ናይ ሕክምና ምስጢራት ከውጽእ ጀመረ። ሰለስተ ናይ ኣእምሮ ክኢላታት ዶክተራት ኣብ ቅድሚ ዳኛ ቀረቡ። እቶም ዶክተራት ሮድኒ ነቲ ናይ ወዲ ሞት ቪድዮ ክርኢ ከሎ ኣብ ውሽጢ ኣእምሮኡ ዝነበረ ናይ ባይፖላር ሕማም ወይ ከዓ ናይ ጽላለን ምስትንፋስ ምቁራጽን ከም ዘስዐበሉ ኣረጋገጹ። ንሳቶም ከም ዝበልዎ ሮድኒ በታ ሰዓት እቲኣ ሕጊ እንታይ ምዃኑ ወይ ሰብ ምቕታል ጌጋ ምዃኑ ክፈልጥ ዘኽእል ስነ ኣእምራዊ ጥዕና ኣይነበሮን በሉ። በዚ ምኽንያት እዚ ዳኛ እቲ ጉዳይ ነቲ ናይ ሞት መቕጻዕቲ ሕቶ ካብ ክሲ ሰረዞም። ሕጊ ኦሃዮ ሓደ ሰብ ከቢድ ናይ ስነ ኣእምሮ ሕማም ከም ዝነበሮ እንተ ደኣ ተረጋጊጹ ናይ ሞት መቕጻዕቲ ክወሃቦ ኣየፍቅድን እዩ። እዚ ዘሕዝን ሓቀኛ ዛንታ ናይ መወዳእታ ፍርዲ ገና ኣይረኸበን። ሮድኒ ሂንተን ጁኒየር ሙሉእ ህይወቱ ብዘይ ናይ ምፍታሕ ዕድል ወይ ከዓ ላይፍ ዊዝኣውት ፔሮል ኣብ ቤት ማእሰርቲ ክነብር ይኽእል እዩ። ግናኸ እቲ ናይ ሓቀኛ ስምብራት ኣብ ውሽጢ ክልተ ስድራ ቤታት እዩ ተሪፉ። በቲ ሓደ ወገን ስድራ ቤት ሂንተን ኣብ ውሽጢ 24 ሰዓታት ንወዶም ራያን ብፖሊስ ተቐቲሉ ስኢኖሞም። ንኣቦም ሮድኒ ከዓ ንዘለኣለም ኣብ ቤት ማእሰርቲ ስኢኖሞ ኣለዉ። በቲ ካልእ ወገን ከዓ ስድራ ቤት ላሪ ሄንደርሰን ጅግና ኣቦኦም ንህዝቢ ከገልግል ወፂኡ ብዘይ ዝኾነ ገበን ስኢኖሞ ኣለዉ። እዚ ሓቀኛ ዛንታ እዚ ታሪኽ ናይ ጸልማት ሕማም ኣእምሮ፣ ታሪኽ ናይ ዘይተቖጻጸርካዮ ሓዘን፣ ታሪኽ ናይቲ ኣብ ሓደ ሰከንድ ዝዓነወ ህይወት ደቂ ሰባትን እዩ። ሕራይ እምበኣር ፍቱዋትን ክቡራትን ተኸታተልቲ እዚ ቻናል፣ ንሎሚ ሒዝናልኩም ቀሪብና ዝነበርና ሓቀኛ ዛንታ ነዚ ይመስል ነይሩ። ንምክትታልኩም ኣዚና ኢና ነመስግን። ሰሰናዩ ንዓኹም።